بلمدي ብዙሓት ደቂ ኣንስትዮ ምስ ጥንሲ ዝተኣሳሰር ፀገም ከም ዘጋጥመን ይፍለጥ። ብተደጋጋሚ ጥንሲ ከምቲ እትሓስብዎ ቀልጢፉ ኣይፍጠርን ይኸውን። ግዜ ክወስድ ይኽእል እዩ። ከምኡውን ሙሉእ ብሙሉእ ጥንሲ ዘይፍጠረሉ ምክንያታት ክህልው ይኽእል እዮም። እሞኻ ነዞም ምክንያታት እዚኣቶም ቀንዲ ጠንቂ እንታይ ይመስለኩም? ብተፈጥሮ እትገብርዎም ዘየድልዩ ነገራት እዮም። እቶም ብዘይምፍላጥ እትገብርዎም ነገራት ጥንሲ ቀልጢፉ ንኸይፍጠር ወይ ድማ መኻንነት ሙሉእ ብሙሉእ ከስዕበልኩም ይኽእል። ብዝለዓለ ድማ ድሕሪ መርዓ ወይ ድሕሪ ፍቕሪ ንነዊሕ እዋን ምስ ፀናሕኩም ጥንሲ ዘይፍጠረሉ ምክንያታት ብተፈጥሮ ምስ እትገብርዎም ነገራት ዝተኣሳሰሩ እዮም። እምበር ክቡራትን ክቡራንን ተኸታተልትና መኻንነት ወይ ጥንሲ ንኸይፍጠር ዝገብሩ 10 ጎዳእቲ ልምድታት ከብርሃልኩም። እቲ ቀዳማይ ካብ መጠን ንላዕሊ ምርጓድ እዩ። ኣብ ደቂ ተባዕትዮን ደቂ ኣንስትዮን ናይ ምውላድ ዓቕሚ ብዝለዓለ ደረጃ ይትንክፎ እዩ። ነዚ ብግቡእ ክትርድእዎ ኣለኩም። ኣብ ደቂ ኣንስትዮ ዝስዕቡ ፀገም ኣብ ናይ ምውላድ ኩነታት ክብደታ ናይታ ሰበይቲ ኣብ ምፍራይ ሆርሞን ዓብዪ ፅልዋ ክገብር ይኽእል። ብሩህ ኮይኑ ከሎ ክብደት ኣካል ወይ ካብ መጠን ላዕሊ ምርጓድ ንቡር ምውፃእ እንቋቑሖ ይከላኸል። ከምኡውን ንዘይስሩዕ ወርሓዊ ፅግያት የበርክት። ረጓድ ዝኾነት ጓል ኣንስተይቲ ንኽትጠንስ ካብታ ንቡር ክብደት ዘለዋ ጓል ኣንስተይቲ ዝነውሐ ግዜ ክወስደላ ይኽእል። ካብ መጠን ንላዕሊ ምርጓድ ድማ ናይ ምውራድ ጥንሲ ዕድል ይውስኽ። ስለዚ ዘይተደለየ ርጉዲ ዘለክን ደቂ ኣንስትዮ ብዝለዓለ ደረጃ ጥንሲ ንኸይፍጠር ይኽእል እዩ። ምክንያቱ ብዙሕ ፀገማት ክፈጥር ይኽእል እዩ። ዘይስሩዕ ወርሓዊ ፅግያት ክፈጥር ይኽእል። ዘይስሩዕ ወርሓዊ ፅግያት ማለት ድማ ብትኽክል መዓስ ፆታዊ ርክብ ክትገብራ ከም ዘለክን ከምኡውን መዓስ እንቋቑሖ ከም ዝወፅእ ኣይትፈልጣን ይኽእል። ኣብ ደቂ ተባዕትዮ ዘስዕቦ ፀገም ድማ ረጎድቲ ዝኾኑ ደቂ ተባዕትዮ መጠን ቴስቶስትሮን ብምንካይ ይሳቀዩ። ከምኡውን ልዑል ተቓላዕነት ዘለዎም ናይ ዘርኢ ተባዕታይ ምፍራይን ፅሬት ዘርኢ ተባዕታይን ይንኪ። ካብ መጠን ንላዕሊ ርጉዲ ኣብ ደቂ ተባዕትዮ ፆታዊ ስምዒት ይንኪ። ስለዚ ርጉዲ ኣብ ደቂ ተባዕትዮን ደቂ ኣንስትዮን ናይ ምፍራይ ኩነታት ይትንክፍ። እቲ ካልኣይ ፀገም ጥንሲ ድማ ናይ ዕድመ ፀገም እዩ። ሓደ ደቂ ኣንስትዮ ብዘይምፍላጥ ናይ ዕድመ ፀገመን ወይ ድማ ግዜአን ክሕልፎ ይኽእላ። ብዝተፈላለዩ ምክንያታት ዕድመ ክሓልፍ ይኽእል። ብኢኮኖሚ ክኸውን ይኽእል፣ ብስራሕ ምክንያት እውን ክኸውን ይኽእል፣ ብብዙሕ ኩነታት ክፍጠር ይኽእል። እንተኾነ ግን ክትፈልጥዎ ዘለኩም ነገር ኣሎ። ዕድመ ዝደፍኣ ደቂ ኣንስትዮ ኣብ ናይ ምፅናስ ዕድለን ፅልዋ ካብ ምግባር ብተወሳኺ ብዘርኢ ዝመሓላለፍ ወይ ካልእ ውሽጣዊ ፅልዋ ዘለዎም ቆልዑ ናይ ምውላድ ዕድለን ልዑል እዩ። ብተወሳኺ ናይ ምውራድ ጥንሲ ተቓላዕነት ይውስኽ። ናይ ደቂ ኣንስትዮ ናይ ምውላድ ዓቕሚ ድሕሪ 30 ዓመት እናነከየ ይኸይድ። ብተወሳኺ ናይ ምውራድ ጥንሲ ተቓላዕነት ይውስኽ። ናይ ደቂ ኣንስትዮ ናይ ምውላድ ዓቕሚ ድሕሪ 30 ዓመት እናነከየ ይኸይድ። ብፍላይ ድሕሪ 35 ዓመት ብዙሓት ደቂ ኣንስትዮ ፀገም ምጥናስ የጋጥመን። ከም ፍልልዩ ሰባት እርጋና ቀዲሙ ካብ 35 ዓመት ጀሚሩ ክንክ ይኽእል። ዕድመ ልዕሊ 30ታት እናኾነ ክመፅእ ከሎ ንምፍራይ ፅሬት መጠንን እንቋቑሖ ምንካይ ይፍጠር። ፅሬትን መጠንን እንቋቑሖን ተቐኒሱ ጓል ኣንስተይቲ ንኽትጠንስ ትሽገር። ስለዚ ክሳብ ዝከኣል መጠን ንምጥናስ ኣብ 20ታት ዕድመ እንተኾነ ይምረፅ። እዚ ናይ ዕድመ ክልል ንምጥናስ እንተደሊኸን ውፅኢታውን ዕውትን ናይ ዕድመ ክልል እዩ። ደቂ ተባዕትዮን ደቂ ኣንስትዮን ኣብ 20ታትን 30ታትን መወዳእታ ናይ ምፍራይ ዓቕሞም ኣዝዩ ይንኪ። 20ታት ዓመታት ንደቂ ኣንስትዮ ንምፍራይ ምቹእ ዕድመ እዩ። ሓንቲ ጓል ኣንስተይቲ ኣብ ማእኸላይ 30ታት ዕድሚኣ ምስ በፅሐት ፅሬቱን ከምኡውን ኣብ ውሽጣ ዘለው ናይ እንቋቑሖታት ቁፅሪ ምንካይ ይጅምር። ኣብ ደቂ ተባዕትዮ ድማ ፅሬት ዘርኢ ተባዕታይ ምስ ዕድመ ይንኪ። ሓደ ደቂ ኣንስትዮ ኣብ 4ታት ዕድመአን እኳ መንእሰይ ክመስላ እንተኸኣላ፣ እዚ ማለት ግን ከምተን ኣብ 20ታት ዕድመአን ዘለዋ ደቂ ኣንስትዮ ፈራያት እየን ማለት ኣይኮነን። እዋን ጉብዝና ምስ ጀመረ ደቂ ተባዕትዮ ኣብ ሙሉእ ዕድሜኦም ዘርኢ ተባዕታይ ክፈጥሩ ይኽእሉ። እንተኾነ ግን ምስ ዕድመ ዝተኣሳሰር ናይ ርእሶም ፀገማትን ጉድኣታትን ኣለዎ። እናዓበዩ ክኸዱ ከለዉ ንምፍራይ ዘርኢ ተባዕታይን ንምምሳልን ሓላፍነት ዘለዎም ህዋሳት ኣብ ውሽጢ ቴስቶስ ብዓቕሚ ምንቁልቋልን ብቁፅሪ ምንካይን ይጅምሩ። ስለዚ ዕድመ ዝደፍኡ ደቂ ተባዕትዮ ዘርኢ ተባዕታይ ወይ ስፐርም ክፈጥሩ እንተኽኣሉ እውን እዞም ጉድለታት እዚኣቶም ክህልዎም ይኽእሉ። እዚ ድማ ፀገም ምውላድ ከስዕብ ይኽእል። ፀገም ምትካል ብልዕቲ ወይ መስሎ ዕድሜኹም እናወሰኸ ክኸይድ ከሎ ስፍሓቱ እናወሰኸ ስለ ዝመፅእ ኣብ ኣሰራርሓ ፆታዊ ርክብ ፀገም ብምፍጣር ናብ መኻንነት ዘብፅሕ ፀገም እዩ። ደቂ ኣንስትዮ ኣብ ዝወልዳሉ እዋን ኣብ ኦቫሪአን ውስን ቁፅሪ ዘለዎም እንቋቑሖታት ይሕዛ። ካብዞም እንቋቑሖታት እዚኣቶም ሓደ ከም ንቡር ናይ እንቋቑሖ ምውፃእ ሓደ ኣካል ኮይኑ ኣብ ነፍሲ ወከፍ ወርሒ ይወፅእ። ስለዚ ኣብ ነፍሲ ወከፍ ወርሕን ዓመትን ኣብ ውሽጢ እንቋቑሖ ዘለዉ እንቋቑሖታት እናነከዩ ናይ ምጥናስ ዕድሎም እውን እናነከየ ይኸይድ። ኣብ ደቂ ኣንስትዮ ናይ ምፍራይ ዓቕሚ ብዕድመ ዝተወሰነ እዩ። ምክንያቱ ኣብ ማህፀን ውሽጢ ዘሎ ፅንሲ ናይ ጀርም ሴላት ዝበሰሉ እንቋቑሖታት ዝፍጠሩ ሴላት ምብዛሕ ኣብ 20 ሰሙናት ይውዳእ።
عدميهم أب إسراتات خوينو نتخطت لحد عمت فتينهن تنسن تزي تفترة كم أون عدميهن لعلي 35 عمت خوينو نتخطت لشد الشوارح تنسي فتينهن انت زي تعويت الخن حكمنا كتكبر لكن فتسيمهن جزيت هابا مهان النزخة بدأت أقمت عنا ملكة كوني خيريو سلازي حدا مسارتها ومرمراتات كجبر اللو اتصال سيد ما أقول دكاس زي مدكاس دخام ناي دكاس مدب نبر ورحاوت سجياتخن كزابع يقبرو زي سرع ورحاوت سجيات بلكة مخانة كوني خير دخام ناي دكاس الملسات أبدأ كتوعتين دك أنستين نابس أقامات كبدت أكل كمرح يخولو كابتعي كبدت أكل خن العلم مخان أبدأ أنستين أقام قاقحو كسعب يخير كم أون رقدي أبدأ كتبعتيه ببزحي بتصريت بمتأنن بمنقصقاسن دكا ما زر تبعتي ويسفر يفري دكاس مسان ملكت ناي منفس جنقت خوني خيل جنقت نمنكاي مفتانن أخول دكاس مدكاسن نبرت عنهم يملسلهم اترابعي دما كم متأن العلي كافين متكام بزح كافين زلهم مسسات مستاي بزح كوباياتات بون شاهي وي لسلاسا مسسات أي اليوم حدا كوبايا بون وي شاهي ناي متناس كالتخن زي قد انتخنون أم معلتي بزح كوباياتات مستاي قدات اللو مصنعتات كم زحبرو أم معلتي كاب 300 ملغرام نلعلي كافين موساد ناي موراد عدلهم بنشتو كم زنكي ناي موراد تنسي حدا قدما بزل على درجة كم زوسخ يعبر سلازي ناي كافين متنهن مقوصصار ويدما منكا يتصبيكن اتحمشاي دما أكلاو منقصقاس زي مقبار سرع أكلاو منقصقاس نمتناس تقاميو منقصقاس زي مقبار وي كم متن العلي منقصقاس مقبار ناي متناس عدلخن يقودعو قال أكلاو منقصقاسات نتعناهم صبقات كم زخونو كل سيب فلتيو نلبهم نسامبهم نناي مكل خار سرعتهم أزي صبوي بتدغاغامي أكلاو منقصقاس مقبار تعي كبدت كل وكم يحجز إذا مالت دما زحش ناي مفراي خقلتيو انتخونه جن كم متن العلم مسرح ناي مولاد كقلتهم بزل على درجة يقودعو بزل على درجة أكلاو منقصقاس لممدات دك تبعتيون دك أنستيون ناي مولاد كقلتهم كنكي خل أما عتي كاب حدا ساعة نلعلي وي أبصومن كاب شوعة ساعة نلعلي كبير أكلاو منقصقاس مقبار أب ناي مولاد كقلتهم تساقم يفتر أب نفس وقت معلت انتو حدا نسالة دقيقة أبصومن السلسة جيزي أكلاو منقصقاس مقبار تعي ناي مولاد عدلكم يوسخ شاد شاي دما زي اللي مقبتات مبلع كم متن العلم مبلعن استحواوس مقبتات مبلعن ندعناهم قد أتيو كم متن العلم مبلع أب كبرتهم تساقم كسعو يخيل أب كبرتهم زلو تساقمات ناب تساقمات وليد كمرح يخلو كم أول بزح زي اللي مقبتات بحد زي مبلع أب دمكم زلو متن شكور كوسخ يقبر إنسولين ناي مودات خونتات تأساسوريو أزي من الوقت أب تعنا مفرايهم تساقم كفتر يخيل كم متن العلم مبلع أزيو بزح تساقمات يسعب حمام شكور كم أول لعل سقط دم بزح ساقمات كسعب سلازخل أب ناي مفراي عدلهم لعل سقط يفتر سلازي كساب أخلكم متن كم متن للعلم مبلع موقات نعخم تقامت زغان مقبتات ويدما فيتامينات مركابي يصبيكو شاعي دما زي سرع هرمون بتشنكت بسنة دكاسن بتمساسال مغنياتاتن يفتر هرمونات أب أكلنا نزفتر وشتاون دقاو ملع عالات ملسي زهبو مولوكيلات يوم كم نايدك أنستيو ورحاوت صقيات عدت معلتي تشنكت وي كم حمام تايرويد زامسولو بستفلالي مغنياتات مسرت درجة مكلاوات يخل إستروجين بروجسترون نصطاو هرمونات أزيوم أليتيو ناتوم زي معراي أبدأ أنسيو نقاقحن ناي مولاد خلتن كوكودي خل أبدأ أنسيو ناي نقاقح عدت زستاخلو سلازخونو زي سرع هرمون حدقا مخاننت منقلق خوني خل أبدأ كتبعتيو كم برولاكتينن إستروجين زأمسول هرمونات تستوستيرون زبهر كالق هرمون نخفري تصلوا يقبرو اتشامناي دما متخاخ شجارة أبدأ كتبعتي زلو تساقم مخاننت انتا ايزبل كنرأها لنا تكي شجارة استفلالي كفلتات زلو خوينو كابزياتهم اتأزي تقام زخونا نيكوتينيو إذا دما أوشت أكال نابزاتو نترى نقر زغير خوينو نمنقص أسفساس زرق تبعتا يقولو شجارة كم كادمين إرساس نزأمسول كبت برات يحز إذا دما متأن زرق تبعتا يقود تكي شجارة ندين إناي زرق تبعتا يقولو تنباهو محيخ دما ناقاو مزرق تبعتا يقولو شجارة متكاخ نزر تبعتي بزل على درجة ينكي متكاخ شجارة أبدأ أنستي دما نأوفاري نايتا سبيتي يرقو انقاقحو دما بزي جزيو مسكالوت أقامت عنا تعين تيفتر سلازي حانتو قوالا نستيتي تعين قاقحو نتزي بالله نغط أنست شجار شجارة متكاخ مسمورات أنسي
ወይ ድማ ካብ ማህፀን ወፃኢ ጥንሲ ንማህፀን ቱቦታት ብምጉዳእ ነቲ ዝተዳቐለ እንቋቑሖ ናብ ማህፀን ናይ ምዝውዋር ዓቕሙ ይጎድኦ ወይ ድማ ኣብ ማህፀን ቱቦታት ምዕፃው ብምፍጣር እንቋቑሖን ዘርኢ ተባዕታይ ንከይራኸቡ ይገብር። ስለዚ ምትካኽ ሽጋራ ኣብ ደቂ ተባዕትዮን ደቂ ኣንስትዮን ናይ መኻንነት ሓደጋ ይውስኽ። እቲ ተሽዓይ ድማ ጭንቀት ወይ ውጥረት እዩ። ዝኾነ ሰብ ውጥረት ከወግድ ኣይኽእልን። እንተኾነ ግን ንገለ ጽምድታት ጥንሲ ተፈቲኖም ምስ ዘይሰለጠሎም ተወሳኺ ጭንቀት ከስዕበሎም ይኽእል። ብፍላይ ሓደ ወይ ክልቲኦም ጽምድታት ብዛዕባ መኻንነት ስጋት እንተለዎም ናይ መንፈስ ጭንቀት ናብ ዘይስሩዕ ሆርሞን ይመርሕ። እዚ ድማ ኣብ መወዳእታ ፀገም ውላድ ይስዕብ። ዘይቋርጥ ጭንቀት ንምፍራይ ስፐርም ዘድልዩ ሆርሞናት ከስተጓጉል ይኽእል። ሓደ ግዜ መኻንነት ባዕሉ ናብ ጭንቀት ክመርሕ ስለ ዝኽእል ጽምድታት ንምጥናስ ኣብ ዝፈተንሉ እዋን ጭንቀት ዝፈትሕሉ ጥዑይ መንገድታት ምላይ ኣዝዩ ኣገዳሲ እዩ። ንምጥናስ እንተደሊኽን ጭንቀት ክተወግድ ኣለክ። እቲ ዓስራይ ድማ ካብ መጠን ላዕሊ ኣልኮላዊ መስተ ምስታይ እዩ። ካብ መጠን ላዕሊ ምስታይ ንጥዕናኹም ጉድኣት እዩ። ፀገም ምውላድ እውን ከስዕብ ይኽእል። ሓደ ግዜ ዝስተ መስተ ናይ ምውላድ ክእለትኩም ዘይጎድእ እንተኾነ እውን ሓያል መስተ ምስታይ ጉድኣት ኣለዎ። ካብ መጠን ንላዕሊ ምስታይ ጥዑይ ናይ ዘርኢ ተባዕታይ ፈሳሲ ወይ ስፐርም መጠንን ምንቅስቓስን ይጎድእ። ሓደ ወዲ ንኽወልድ መጠን ስፐርም ጽሬቱን ምንቅስቓሱን ጥዑይ ወይ ውፅኢታዊ ክኸውን ኣለዎ። እንተዘይኮይኑ ፅንሲ ፀገም ይኸውን። ኣብ ሰሙን 3 ግዜን ካብኡ ንላዕሊ ዝሰትያ ደቂ ኣንስትዮ ንኽጠንሳ ነዊሕ ግዜ ይወስደለን። እታ ጓል ኣንስተይቲ ኣቐዲማ ፀገም ምጥናስ እንተጋጢምዋ ብፍላይ ጉድኣት እዩ። ምስታይ ኣብ ደቂ ኣንስትዮ ድማ መጽናዕትታት ከም ዝሕብርዎ ኣልኮላዊ መስተ ኣዝዩ ምስታይ መጠን ስትሮይድ ሆርሞናት ከም ዝንኪ፣ እዚ ድማ ጾታዊ ሆርሞናት ከም ዝውስኽ ይሕብሩ። ኣብ ደቂ ኣንስትዮ ዘይስሩዕ ወርሓዊ ዑደት የስዕብ። ስለዚ ክቡራትን ክቡራን ተዓዘብትና ኣዝዩ ብሰፊሑን ጥንሲ ዘይፍጠረሉ ወይ ድማ መኻንነት ዝፍጠረሉ 10 እትገብርዎም ሕማቕ ልምድታት ብሰፊሑ ገሊጸ ኣለኹ። ገለ ካብኣቶም ምስ ስራሕ ዝተኣሳሰሩ ክኾኑ ይኽእሉ። ገለ ካብኣቶም ድማ ብስሩዕ ብዘይምፍላጥኩም እትገብርዎም ሕማቕ ልምድታት እዮም ማለት እዩ። ስለዚ ነዞም ሕማቕ ልምድታት እዚኣቶም ብግቡእ ብምፍላጥን ብምርዳእን እንተወሓደ ካብ ሕጂ ንድሓር ካብዞም ተግባራት እዚኣቶም ዓርስኹም ክትሕሉ ይግባእ። ምክንያቱ ጥንሲ ኣዝዩ ከቢድ እዩ። ብዙሓት ደቂ ኣንስትዮን ደቂ ተባዕትዮን ኣብ መንእሰያት ዕድሚኦም ብዛዕባ ጥንሲ ምንም ኣይሓስቡን። እንተኾነ ግን ዕድሚኦም እናደፍአ ምስ መፀ ኣብ መርዓ ልክዕ ምስ ተፃመዱ ቀጥታ ሓደን ድሌቶም ቆልዓ ይኸውን። ኣብቲ ግዜቲ ጥንሲ እንተዘይተፈጠረ ኣዝዩ ልዑል ጭንቀትን ፀገምን ይኸውን ማለት እዩ። ስለዚ ኣቐዲምኩም ካብዞም ሕማቕ ልምድታት እዚኣቶም ዓርስኹም ክትሕሉ ይግባእ። ናይ ሎምዓንቲ መደብ ጥዕና እዚ ይመስል። ክሳብ በኋላ መደብ ጥዕና ንራኸብ። ሰላም ፅንሑ።